ሰላም ተኸታተልተይ ከመይ ኣለኹም? ኣነ እግዚኣብሔር ዝተመስገነ ይኹን ደሓና እየ። ኣብ ናይ ሎማዓንቲ መደበይ ምስ በዓል ቤትኪ ኣብ ሓደ ለይቲ ክንደይ ግዜ ርክብ ክትገብረለኪ ዝብል ወሳኒ ሓሳብ ሒዘልኩም መፅእ ኣለኹ። ነዚ ቻነል እዚ ሓደሽቲ ዝኾንኩም ሰባት ላይክ፣ ሼር፣ ሰብስክራይብ ግበርዎ። ኣብዚ ቻነል እዚ ዝተፈላለዩ ናይ ፍቕሪ ከምኡውን ናይ ርክብ ሂወት መረዳእታታት ትረኽብሉ ቻነል እዩ። እዚ ናብ ናይ ሎማዓንቲ መደበይ ክኣቱ ከለኹ ኣብ ናይ ሎማዓንቲ ቪድዮይ ተታሒዙ ክለዓል ዝግብኦ ዓብዪ ሕቶ ኣሎ። እዚ ሕቶ እንታይ እዩ እንተልክን በዓል ቤትኪ ብናይ ቀዳማይ ዙር ርክብ ዓቕሙ ክፍተን ይኽእል ዶ? ወይ ከዓ ብናይ ቀዳማይ ዙርያ ርክብ ኣየርከዓንን ታሕጓስ ኣይፈጠረለይን ኢልኪ ክትውስን ትኽእል ዶ ዝብል ነገር ክንርኢ ኣለና። ቀዲምኩም ክትርድኡለይ ዝደልዮ ሓሳብ ኣብ ልዕሊ በዓል ቤትኪ ዝፍጠር ዘሎ ፀገም ኣብ በዓል ቤትኪ ጥራሕ ዝፍጠር ፀገም ከም ዘይኮነ እዩ። እዚ ማለት እቲ ቀልጢፍካ ምውዳእ ኣብ በዓል ቤትኪ ዘሎ ፀገም ጥራሕ ዘይኮነስ ኣብ ዓለምና ኣብ ዝርከቡ ኣብዝሓ ወዳት ይፍጠር ዘሎ ዓይነት ፀገም እዩ ማለት እዩ። ሳይንሳዊ ብዝኾነ ሓሳብ ክንርኢ ከለና ሓደ ሰብኣይ ብፈላማይ ዙር ንበዓል ቤቱ ከርክዕ ወይ ከዓ ክሕጉስ ዝኽእለሉ ዕድል ብጣዕሚ ፀቢብ እዩ። ንኣብነት ርክብ ትፍፅሙሉ መዓልቲ ዝተረሓቐ እንተኾይኑ ንኣብነት ከም ብሰሙን ሓደ ግዜ ብወርሒ 2 ግዜ 3 ግዜ ዝመሰሉ መዓልትታት እንተኾይኑ ብዝኾነ ምክንያት ብስራሕ ምክንያት ክፍጠር ይኽእል እዩ። እዚ ከምዚ ዝተረሓቐ መዓልቲ ርክብ ትፍፅሙ እንተኾይንኩም ሽዑ እዚ በዓል ቤትኪ ካብ ርክብ ርሒቑ ስለ ፀንሐ ቀልጢፉ ናይ ምውዳእ ባህሪ ከርኢ ይኽእል እዩ ማለት እዩ። ኣብ ፈላማይ ዙር ከርክዐኪ ወይ ክሕጉሰኪ ዝኽእለሉ ዕድል ብጣዕሚ ፀቢብ እዩ ዝኸውን። ምክንያቱ እዚ እንታይ እዩ? ሰውነቱ ካብ ርክብ ርሒቑ ስለ ፀንሐ እዩ ማለት እዩ። ደቂ ኣንስትዮ እውን ካብ ርክብ ርሒቕክን ክፀንሓ ተለኽን ንዘይነበረ ሕማም ክትጋለፃ ትኽእለሉ ዕድል ኣሎ እዩ ማለት እዩ። ንኣብነት ክንህብ ተለና ሓደ ስፖርት ዝሰርሕ ሰብ ካብ ስፖርት ርሒቑ ናብ ስፖርት ተመሊሱ ሕዚ ስፖርት ምስ ሰርሐ ነቲ ጨዋዳታቱ ስትራፖ ዝሕዘሉ ዕድል ኣሎ እዩ ማለት እዩ። ንምንታይ እዩ ጨዋዳኡ ስትራፖ ዝሕዞ ዘሎ እንተኢልና ካብ ስፖርት ርሒቑ ስለ ፀንሐ ይኾነሎ ማለት እዩ። ስለዚ በዓል ቤትኪ እውን ካብ ርክብ ርሒቑ ብፀንሐ ቁፅሪ እቲ ሰውነቱ ካብ ርክብ ርሒቑ ብፀንሐ ቁፅሪ ቀልጢፉ ናይ ምውዳእ ባህሪታት ከርኢ ይኽእል እዩ ማለት እዩ። ርክብ ቀልጢፎም ዝገብሩ ሰባት ማለት እውን ብሰሙን ሙሉእ ዝገብሩ ሰባት ክኾኑ ይኽእሉ እዮም። ብሰሙን 3-4 መዓልቲ ዝገብሩ ክኾኑ ይኽእሉ እዮም። ርክብ ምስ ገበሩ ቀልጢፎም ናይ ምውዳእ ባህሪ የይብሎምን ወይ ከዓ ቀልጢፎም ናይ ምውዳእ ባህሪ ዘይከርእዩ ይኽእሉ እዮም ማለት እዩ። ናይ ምፅናሕ ዓቕሚ ክህልዎም ይኽእል እዩ። ንምንታይ እዩ እዚ እንተልና ኣብ ሰውነቶም ወይ ከዓ ኣብ ነፍሶም ዝህልው ጭንቀት ስለዚ ዝሕል እዩ ማለት እዩ። ብተደጋጋሚ ርክብ ዝገበሩ ቁፅሪ ኣብ ሰውነቶም ወይ ኣብ ውሽጦም ዘሎ ጭንቀት እንታይ ማለት እዩ ይዝሕል እዩ ማለት እዩ። ሓንጎልናን ነብስናን ልምዲ ስለ ዝረክብ እንታይ ይገብር ማለት እዩ? ናይ ምፅናሕ ባህሪ ከምፅእ ይኽእል እዩ ማለት እዩ። ጨዋዳታትና እውን ናይ ምጥንካር ባህሪ የርእዮ ማለት እዩ። ሕዚ ሓደ ወዲ ተደጋጋሚ ርክብ ዝገብር እንተኾይኑ ሰሙን ሙሉእ ዝገብሩ ክኾኑ ይኽእሉ እዮም። ብሰሙን 3-4 መዓልቲ ዝገብሩ ይኽእሉ እዮም። ካብቶም ብሰሙን ሓንቲ ግዜ ዝገብሩ ወዳት እንታይ ማለት እዩ? ዝሓሸ ናይ ምፅናሕ ተኽእሎ ኣለዎ ማለት እዩ። ካብዚ ምክንያቱ እንታይ እዩ ኢልናዮ? ሕዚ ጨዋዳታቶም ናይ ምጥንካር ባህሪ ኣለዎ ማለት እዩ። ናይ ብልዕቲ ጨዋዳታት ብዝጠንከረ ቁፅሪ ናይ ምፅናሕ ባህሪ ከርእዩ ይኽእሉ እዮም ማለት እዩ። ናይ ብልዕቲ ጨዋዳታት ርክብ ብዝበዝሐ ቁፅሪ ወይ ከዓ ርክብ ተደጋጋማይ ብዝኾነ ቁፅሪ እንቅስቃስ ስለዝረኽቡ ጨዋዳታት እንታይ ይኾኑ ማለት እዩ? ናይ ምጥንካር ባህሪ የርእዮም ማለት እዩ። ኣብ ዓለምና ካብ 10 ወዳት ብነዊሕ ግዜ ርክብ ካብ ዝገብሮ ወዳት እቶም 7 ወይ ከዓ 8 ዝኾኑ ቀልጢፎም ክውድኡ ይኽእሉ እዮም ማለት እዩ። ኮይኑ ግን እቲ ካልኣይ ዙር ዝበለፀ ክኾን ይኽእል እዩ። እቲ ሳልሳይ ከዓ ብጣዕሚ ዝበለፀ ክኾን ይኽእል እዩ ማለት ስለዚ ኣብዚ እንታይ ክትርዳእ ኣለክን ደቂ ኣንስትዮ ቀልጢፉ እንተወዲኡ በዓል ቤትኪ ቀልጢፉ እንተወዲኡ ናይ ርክብ ድሌትኪ ክቕንስ የብሉን። ምክንያቱ እንታይ እዩ? ኣብቲ ካልኣይ ዙር ዝበለፀ ክሰርሕ ይኽእል እዩ። ኣብቲ ሳልሳይ ዙር ዝበለፀ ተሓጓስን ዓግበትን ክፈጥረልክ ስለ ዝኽእል ማለት እዩ። ናይ ርክብ ድሌታትክን ክቕንስ ዘይብሉ እቲ ካልኣይ ምክንያት ከንታይ እዩ? እዚ ፀገም እዚ ኣብ በዓል ቤትኪ ተፈጢሩ ዘሎ ፀገም ሓባራዊ ፀገም እዩ። ኣብ ዓለምና ዝርከቡ መብዛሕትኦም ኣወዳት ፀገም ስለ ዝኾነ ማለት እዩ። ተፈጥሯዊ ፀገም እዩ፣ ሓባራዊ ፀገም ስለ ዝኾነ ምንም ዓይነት ናይ ርክብ ድሌት ምቕናስ ክተሪኣ የብልክን ማለት እዩ። ኮይኑ ግን ተደጋጋሚ ርክብ እንዳገበርኩም እዚ ማለት ሰሙን ሙሉእ ክኾን ይኽእል፣ ብሰሙን 3-4 መዓልቲ ክኾን ይኽእል። ተደጋጋሚ ርክብ እንዳገበርኩም ኮይኑ ግን ሕዚ እውን ቀልጢፉ ዝውድእ ወዲ እንተኾይኑ ቀልጢፉ ዝውድእ ወዲ እንተኾይኑ ኣብቲ ካልኣይ ዙር እውን ብተመሳሳሊ ቀልጢፉ ዝውድእ ኣብ ሳልሳይ ዙር እውን ቀልጢፉ ዝውድእ እንተኾይኑ በዓል ቤትኪ ቀልጢፉ ዝውድእ እንተኾይኑ
ኣብቲ ካልኣይ ዙር እውን ቀልጢፉ ዝውድእ እንተኮይኑ ንቀጻሊ መዓልቲ ምንም ዓይነት ናይ ርክብ ባህጊ ወይ ከዓ ናይ ርክብ ድሌት ዘየርኢ እንተኮይኑ ጥዕናዊ ፀገም ክኾን ስለ ዝኽእል ናብ ሕክምና ንኽትከዱ ሪኮመንድ ይገብር ወይ ከዓ ሓበሬታ ክህበኩም ይደሊ ማለት እዩ። ሓደ ሕማማት ከም ንሽኮርያ ዝመስሉ ሕማማት ቀልጢፉ ንኽውድእ ክገብሮ ይኽእል እዮም ወይ ከዓ ናይ ዘይምትሳዕ ፀገም እውን ክፈጥርሉ ስለ ዝኽእሉ ጥዕናዊ ፀገም ክህልዎ ስለ ዝኽእል ናብ ሕክምና ምኻድ ኣገዳሲ ኮይኑ ክትረኽቦ ኢኹም ማለት እዩ። እቲ ካልኣይ ድማ ስነ ኣእምሮዊ ፀገም ክኾን ይኽእል እዩ። ምስ ጭንቀት ዝተተሓዘ ስነ ኣእምሮዊ ፀገም ክኾን ይኽእል እዩ። ንነዊሕ እዋን ዓርስኻ ካብ ምርካዕ ዝመፀ ፀገም ክኾን ይኽእል እዩ። ድቃስ ካብ ምስኣን ክኾን ይኽእል እዩ። ምስ ኣመጋገባ ዝተተሓዘ ፀገም ክኾን ይኽእል እዩ ማለት እዩ። ዝኾነ ብዞም ኩሎም ሕዚ ገሊፀዮም ዘለኹ ምክንያታት ቀልጢፍካ ናይ ምውዳእ ፀገም ክፍጠር ስለ ዝኽእል ንበዓል ቤት ግን ንኻልኣይ ዙርያ ዕድል ክትህቦ ኣገዳሲ ኮይኑ ይርከብ ማለት እዩ። ኮይኑ ግን ከም ተቐደመ ቢለ ዝገለጽክዎ ቀልጢፉ ዝውድእ ዋላ ካልኣይ ዙር እውን ቀልጢፉ ዝውድእ እንተኮይኑ ንኻሊእ መዓልቲ ወይ ከዓ ነቲ ቀፂሉ ዘሎ መዓልቲ እውን ምንም ዓይነት ናይ ርክብ ድሌት ዘየርእየክን እንተኮይኑ ሕክምናዊ ፀገም ወይ ጥዕናዊ ፀገም ክኾን ስለ ዝኽእል ናብ ሓኪም ምኻድ ኣገዳሲ እዩ ማለት እዩ። እቲ ካልእ ክትሪኦ ዝግበአክን ድማ ስፖርት ዝሰርሑ ኣወዳት ሰውነቶም ሪላክስ ስለ ዝኸውን ወይ ከዓ ስለ ዝፍታሕታሕ ቀልጢፎም ናይ ምውዳእ ፀገም ዘይከጋጥሞም ይኽእል ማለት እዩ። ስለዚ በዓል ቤትክን ስፖርት ንኽሰርሕ ሪኮመንድ ትገብራለክን ወይ ከተተባብዖ ከዓ ይግበአክን ማለት እዩ ደቂ ኣንስትዮ። ነዚ ኢለ ነቲ መደበይ ከጠቓልሎ ከለኹ በዓል ቤትኪ ቀልጢፉ እንተወዲኡ ካልኣይ ወይ ከዓ ሳልሳይ ዙር ዕድል ሂብ ክትርእዮ ኣለክ ማለት እዩ። ብተቀዳማይ ዙር ክውሰን ወይ ከዓ ብተቀዳማይ ዙር ኣየርከዐንን ታሕጓስ ኣይፈጠረለይን ኢልኪ ውሳነ ክትህበይ ትኽእልን ማለት እዩ። ስለዚ ካልኣይ ዙር ዝሓሸ ክኾን ይኽእል እዩ። እቲ ሳልሳይ ዙር ከዓ ብጣዕሚ ዝበለፀ ክኾን ስለ ዝኽእል ማለት እዩ። ቀዳማይ ዙር ቀልጢፍካ ናይ ምውዳእ ፀገማት እቲ ቀዲምና ዝረኣናዮም ምክንያታት ክኾን ስለ ዝኽእል ካልኣይን ሳልሳይን ዙር ዕድል ክትህብዮ ናይ ርክብ ድሌትክ ክቕንስ እውን ከም ዘይብሉ ከዓ ቀዲምና ሪእና ኣለና ማለት እዩ። ኮይኑ ግን ዋላ እኳ ተደጋጋሚ ርክብ እንዳገበርኩም እዚ ማለት ሰሙን ሙሉእ ክኾን ይኽእል፣ ብሰሙን 3-4 መዓልትታት ክኾን ይኽእል ርክብ እንዳገበርኩም ሕዚ እውን ቀልጢፉ ዝውድእ ካልኣይ ዙር እውን ቀልጢፉ ዝውድእ እንተኮይኑ ጥዕናዊ ፀገም ክኾን ስለ ዝኽእል ናብ ሕክምና ምኻድ ኣገዳሲ እዩ ማለት እዩ። ካብ ናይ ሎማዓንቲ መደብና ዝኾነ ነገር ሒዝኩም ከም ትኾኑ ተስፋ እዩ። ላይክ፣ ሼር፣ ሰብስክራይብ ምግባር ኣይትረስዕዎ። ሰላምን ጥዕናን ንኹላትና ይቐኒለይ።